ሕሰብ። እስካብ ሎማዓንቲ ንስለ ፍቕርናን ንስለ መጻኢ ዕድልናን ክብል ዝኸፈልክዎ መስዋእቲ ንበለል ይትረፍ፣ ማይ ዓሚቕኪ ትረፊ ኢኻ እኮ ትብለኒ ዘለኻ። ዝኾነ ዝኾንካዮ ነገር እንተሎ ንገረኒ። ኣይኮነን ግን ኣቤል፣ ምስ ልብኻን ቀልብኻን ኮይንካ እዚ ሓሳብ እዚ ኣይትሓስብን። ልዕሊ ነብሰይ ይኣምነካን የፍቅረካን እየ። ዘመነይ ሙሉእ ምእንታኻ ክነብር ጥር ትብል ጥርጣረ ከየሕደርኩ፣ ስድራይን ዝፈልጦም መሓዙተይን ፈተውተይን ገዲፈ ምሳኻ ምንባር ካብ ዝጅምር ኣዋርሕ ዘይኮነስ ዓመታት ተቖጺሮም እዮም። ኣብ መንጎና ብዝኾነ ዓይነት መንገዲ ዝፈላለየና ኣካል ከይህሉ፣ ንፍቕርና ሓጹር ኮይነ ክከላኸል ንእስነተይ ወዲአ እየ። ሕድሕድ ደቃይቕ ዓይኒ ዓይንኻ እንዳጠመትኩ ብዝኾነ መልክዑ ከይኸፍኣካ ክጭነቕን ክሓስብን ኣብ ዘይዕድመይ ክኣርግ ጀሚረ። እሞ እዚ ኩሉ ዝኾንኩልካ ጓል ሰብ ከመይ ኢልካ ሕጂ እዚ ዕድል ስለ ዝረኸብ ኣብ መንገዲ ክትድርብየኒ ትፈቅድ? ህልናኻስ ከመይ ገይሩ እሺ ይብለካ? ንሰብ ምንባር ማለት ንባዕልኻ ምንባር ማለት እዩ እንዳበልካ ከም መጽሓፍ ቅዱስ ንግሆ ንግሆ ትደጋግመለይ ዝነበርካ እቲ ዝፈልጠካ ኣቤል ዶ ኣይኮንካን? ካበይ ዝመጸ ኣቤል ኢኻ ደኣ ኣብ ቅድመይ ኮፍ ኢልካ ዘለኻ? እንዳበለት ብመንታ ኣዒንታ ማዕሮ ንብዓት እንዳፍሰሰት ነቲ ኣብ ጎና ክሳዱ ደፊኡ ተቐሚጡ ዘሎ ጽልም ዝበለ ነዊሕ ተሪር ኣፍንጫ መንእሰይ ትዛረቦ ኣላ። ሳባን ኣቤልን ተፋሊጦም ፍቕሪ ካብ ዝጅምሩ ዛጊድ 6 ዓመቶም እዮም። ሳባ ማለት ኣብቲ ከተማ ኣለዉ ዝበሃሉ ሰብ ሃፍትን ንዋይን ዝኾኑ ናይ ኣይተ ተመስገን ውላድ እያ። ሳባ ዋላ ደኣ ኣብ ግዘ ንእስነታ ብሕንቃቐን ቅብጣሮትን ሕማቕ ከይረኣየት ዝዓበየት ትኹን እምበር፣ ዕድሚኣ ወሲኹ ነገራት ምግንዛብ ምስ ጀመረት ግን ብፍቕሪ ኣቤል ምስ ወደቐት ንኽብርን ሃፍትን ስድራኣ ቦታ ኣይሃበትን። ንምፍርራሕን ምጽራፍን ወለዳ ዝሰምዕ እዝኒ ኣይነበራን። ሓደ ክልተ መማረጺ እንከይወሰደት ንኣቤል መሪጻ ዘዕበይዋ ስድራኣ ረጊጻ ምስ ኣቤል ብፍቕሪ ምንባር ካብ ዝጅምሩ ዓመታት ተቖጺሮም። ኣብቲ ፈለማ እዋን ሳባን ኣቤልን ሓቢሮም ምንባር እንትጅምሩ ብዙሕ ጸገማት ኣጋጢምዎም እዩ። ኮይኑ ግን ብጻዕርን ህልኽን ሳባ ወዲቖም ከይወደቑ ኣብዚ ደረጃ በጺሖም። ብፍቕሮም ጉድ ዘይበለ ሰብ ኣይነበረን። ኣቦ ሳባ እውን ንኣቤል ናይ ቅትለት ፈተነ ገይሩሉ እዩ። ሓደ መዓልቲ ኣቦ ሳባ ዝለኣኾም ሰባት ንኣቤል ክቐትልዎ ኣብ ጎኑ ብኻራ ይወግእዎ። ኣቤል ንሕክምና ይኣቱ። እዚ ዝሰምዐት ሳባ ድሕሪ ኣቤል ኣይነብርን ብምባል ኣብ ገዛ ዝነበረ በዝሒ መድሓኒታት ብምውሓጥ ህይወታ ክተሕልፍ ፈተነት። ግን ብናይ ፈጣሪ ሓይሊ ክልቲኦም ካብ ሞት ተረፉ። ብድሕሪ እዚ ተጓንፎ ኣቦ ሳባ እውን ለካ ኣቤል እንተሞይቱስ ጓለይ እውን ክስእን እየ ብምባል ኣቤል ናይ ምቕታል ሓሳቡ ክሳብ መወዳእታ ገዲፍዎ። ብኸምዚ ዓይነት ፈተነታት ዝተፈተነ ፍቕሪ ሳባን ኣቤልን ሕጂ ግን ኣብ ከቢድ ጸገም ወዲቑ ይርከብ። እቲ ዝገጠሞም ጸገም እውን ዘይፍታሕ ኮይኑ ዘይኮነስ ኣብ ድሌት ኣቤል ዝተመርኮሰ ስለ ዝኾነ እዩ። ሎሚ ኣብታ ንፈለማ እዋን ተራኺቦም ዘዕለሉላ ቦታ ኮፍ ኢሎም ዝዛረቡ ዘለዉ። ኣቤል ካብቲ ደኒንዎ ዝነበረ ቅንዕ ብምባል፣ ስምዕኒ እንዶ ሳባ፣ እዚ ኩሉ ንዓኻ ክብል ኮይነ ትብልኒ ዘለኽስ ምፍቃር ማለት ምእንተ እቲ ተፍቅሮ ሰብ ምንባር ማለት ዶ ኣይኮነን? ንምንታይ ብውዕለታ ክትዓስርኒ ትፍትኒ ኣለኺ? ነጻነተይ ዘይትህብኒ? ርግጽ እዩ ዘፍቅረኪ መሲሉኒ ክሳብ ሕዚ ምሳኺ ይነብር ነይረ። እዚ ኩሉ ዓመታት እውን ምሳኺ ምሕላፈይ ሕጉስ እየ። ግን ሕስብ እንተበልክዎ መማረፂ ስለ ዘይነበረኒ እምበር ፍቕሪ ስለ ዝነበረኒ ኣይኮንኩን ምሳኺ ይነብር ነይረ። ስለዚ ሕጂ እውን ሓዘንን ጓህን ገዲፍኪ ይቕሬታ ሓቲትኪ ናብ ስድራኺ ተመለሲ። ኣነ እውን እዚ ዕድል ከየምልጠኒ ክጥቀመሉ። ካብ ልቢ ተፍቅርኒ እንተኾይንኪ ስለ ፍቕሪ ክትብሊ ዕንቅፋት ኣይትኹንኒ። በጃኺ በቃ ኣነ እውን ብመንገደይ ንስኺ እውን ብመንገድኺ ንኺድ። ነናይ ባዕልና ህይወት ንንበር ይብላ። ሳባ ሕጂ እውን ንብዓት ኣየቋረጸትን። እዋእ እሞ ኣነኸ ኣንታ ኣቤል ኣነኸ ከመይ ኢለ ብዘይ ብኣኻ ክነብር? ብዘይ ብኣኻ ህይወት ንዓይ ጸልማት እዩ። ስለዚ በጃኻ ገዲፍካኒ ኣይትኺድ በጃኻ ትብሎ። ኣቤል ግን ልመናኣ ክሰምዕ ፍቓደኛ ኣይነበረን። በቃ ሳባ ልዕሊ እዚ ምዝርራብ ኣየድልን። ጽቡቕ ዕድል ይግጠምኪ ኢሉ ኣብ ዝነበረቶ ገዲፍዋ ይኸይድ። ሳባ ኣብቲ ዝነበረቶ ኮይና ብዙሕ ድሕሪ ምብካይ ተሲኣ ናብ መሓዛኣ ሜላት ከደት። ንሜላት መሓዛኣ እውን እቲ ኣቤል ዝበላ ኩሉ ነገራታ። ሜላት ንምዃኑ እታ ቃል ኪዳን ኣሲረ ብበዓል ገዛይ ሹም ንጀርመን ክወስደካ በሃሊት መን እያ? ትፈልጥያ ዶ? ክትብል ንሳባ ሓተተታ። ኣይ ኣይፈልጣን። ምስ ኣቤል እውን ኣብ ፌስቡክ እዮም ተፋሊጦም። ብኣካል ሓደ ክልተ ግዘ ተራኺቦም። ኩሉ ነገራት ይወዳድኡ ከም ዘለዉ እዩ ነጊሩኒ። ኣቤል ዝሓሸ ናብራ ክህልወኒ እየ ዝደሊ በሃላይ እዩ። ኣነ ኸ እንተበልክዎ ኣየፍቅረክን። ስለዚ እንታይ ክገብረኪ ይብለኒ። ሜላት ብሕርቃን ብጣዕሚ እዩ ዝገርም። ሰብ ከመይ ኢሉ ንዓመታት እንዳምሰለ ክነብር ይኽእል? ክንደይ ዓይነት መምሰልን ሓሳውን ሰብ ኣሎ? በለታ። ኣቤል ምስ ሳባ ብግልጺ ምስ ተፈላለየ ቃል ኪዳን ንምእሳር ዝኸውን ነገራት ኣብ ምድላው እዩ ዝርከብ። ሳባ ብድሕሪኡ ተስፋ ብዘይምቑራጽ ደጋጊማ እንዳደወለት ትልምኖ ነይራ። ኣቤል ግን ኣብ መወዳእትኡ ስልኪ ቀይሩ። ሳባ እውን ኣጸጋሚ ዝበሃል ክልተ ወርሕታት ኣሕሊፋ። እቲ ቀንዲ ጭንቀት ዝፈጠረላ ድማ ከመይ ገይረ ናብ ገዛይ ክምለስ ዝብል እዩ። ንስለ ሓቂ ናብ ስድራኣ እንተተመለሰት ስድራኣ ሓንቲ ጥራሕ ጓሎም ስለ ዝኾነት ብሓጎስ እዮም ዝቕበልዋ። ንሳ ግን እቲ ዝበደለቶ በደል ስለ ዘፍርሓን ስለ ዘሰከፋን ደፊራ ክትኣቱ ኣይከኣለትን። ሰዓታት እንዳነጎዱ ኸይዶም። ኣቤል ምስታ ብፌስቡክ ዝተላለያ ራሄል ትበሃል ሰብ ቃል ኪዳን ኣሲሩ ንጀርመን ዝኸደሉ ዕለት ክበጽሕ ብኣጻብዕቲ ዝቑጸር መዓልትታት እዩ ተሪፍዎ። ኣቤል ኣዝዩ ሕጉስ እዩ። እተን መዓልትታት ድማ ከም ዓመታት ነዊሐንኦ። ግን ዘይኣክል ግዜ የለን። እቲ መዓልቲ ኣኺሉ ናብቲ ቃል ኪዳን ዝኣስሩሉ ሆቴል ክኸይድ ምድላዋት ይገብር ኣሎ። ሳባ ድሕሪ ብዙሕ ፍርሕን ጭንቀትን ብናይ ሜላት ጻዕርን ድፍኣትን ናብ ገዝኣ ተመሊሳ ምስ ወለዳ ምንባር ጀሚራ እያ። ግን ንኣቤል ብጣዕሚ ተፍቅሮ ስለ ዝነበረት ብቐሊሉ ክትርስዖ ኣይከኣለትን። ሕጂ እውን መመሊሳ ትሓስቦን ትሓልሞን እያ። ግን ካብ ሕጂ ኣቤል ናሃታ ክኸውን ኣይኽእልን። ምኽንያቱ ኣቤል ንጀርመን ክኸይድ ናይ መዓልትታት ግዘ ጥራሕ እዩ ተሪፍዎ። ፈትያ ከይፈተወት ክትርስዖ ከም ዘለዋ ኣሚና ንኣቤል ዘዘከርዋ ነገራት ኩሎም ኣቃጺላቶምን ቀዲዳቶምን እያ። ኣቤል ሕጂ ምስ ክልተ መሓዙቱ ናብቲ ቃል ኪዳን ክኣስረሉ ዝተባሃለ ሆቴል የምርሑ ኣለዉ። ድሕሪ ዝተወሰነ ደቃይቕ ኣብቲ ሆቴል እንትበጽሑ እታ ንኣቤል ቃል ኪዳን ተኣስረሉ ራሄል ኣብ መንጎ ክልተ መሓዙታ ቤሎ ተኸዲና ኮፍ ኢላ ኣላ። እነ ኣቤል ናብኣተን ተሓዊሶም ቦታ ሒዞም ኮፍ ድሕሪ ምባሎም እሞ ንጀምር ዶ ተባሃሂሎም እቲ ዝተዳለወ ኬክ ንምቑራስ እንትዳለዉ ይቅርታ ሓደ ግዘ ዝተረፈ ጉዳይ ኣሎ ዝብል ድምፂ ሳባ ብድሕሪ ኣቤል ተሰምዐ። ኣቤል ናይ ሳባ ድምፂ ምዃኑ ክኣምን ኣይከኣለን። ንድሕሪት ገጹ ምልስ ኢሉ እንትርኢ ሳባ ምስ ወላዲ ኣቦኣ ኣላ። የዒንታ ኣቤል ክኣምና ኣይከኣላን። ሳባ ዘረባኣ ቀጸለት። ኣቤል እቲ ፈለማ ፍቕሪ ክንጅምር ምስ ፍቕሪ ምንም ነገር ከም ዘይወዳደር ነጊርካኒ ነይርካ። ኣነ እውን ብጣዕሚ የፍቅረካ ስለ ዝነበርኩ ብኽብሪ ዘዕበዩኒ ስድራይ ረጊጸ ብቐሊሉ ኣሚነካ ምሳኻ ምንባር ጀሚረ። ብማዕረ ዝተለወሰ መልሓስካ ምንም ጌጋን ሓሶትን ዘለዎም ኣይመስሉን። ንስኻ ግን ጸሓይ ዝበረቐትልካ ምስ መሰለካ ንዓይ ኣብ ጸላም ክነብር ፈሪድካለይ። ግን መሲሉካ እምበር እታ ጸሓይ ንዓይ እቲ ጸልማት ንዓኻ ክኸውን ኢኻ ፈሪድካ። እታ ኣብ ቅድሜኻ ዘላ ቀለበት ክትኣስረልካ ዝተዳለወት ንእስቲ ራሄል ጓል ሓዋ ንወላዲተይ እያ። ኣቦይን ኣደይን ኣነ ጥራሕ ስለ ዝኾንኩ ውላዶም እቲ ዘለዎም ሃፍቲ ኩሉ ብሹመይ ከመሓላልፍዎ ወሲኖም። ግን ድማ ነገር ውላድ ኮይንዎም ኣነ ዘለኽዎ ቦታን ኩነታትን ደስ ከብሎም ኣይከኣለን። ስለዚ ንዓኻ ንዓይ ዘለካ መጠን ፍቕሪ ንምፍላጥ ብመንገዲ ራሄል እዚ ፈተና ኣዳልዮምልካ። ንስኻ እውን ብቐሊሉ ወዲቕካ። ምኽንያቱ ብዘይ ምንም ፈተና እቲ ሃፍቲ ናብ ሹመይ ዘዋዊሮሞ እንተዝኾኑ ብገዛ ገንዘቦም ኣነ ውላዶም እየ ክጉዳእ ነይረ። ምኽንያቱ ንስኻ ጥቕመኛ ኢኻ። ኣቦ ሳባ ንዓመታት ውላዶም ካብ ኢዶም ብገዛ ፍቓዶም ወፂኣ ምንባር ኣዝዩ ኣሕዘኖም። ብፍላይ ድማ ምስ ዘየፍቅራን ዘየኽብራን ሰብ ምዃኑ ካብ ልቦም ጓሃዩ። ኣቤል ኣብዚ እዋን እንታይ ክብል ከም ዘለዎ ኣይፈልጥን። ብፍርሕን ድንጋፀን ማዕሮ ማዕሮ ረሃፅ ካብ ሰውነቱ ከም ማይ እንዳፈሰሰ መሬት ኣፋ ከፊታ እንተትውሕጦ ብጣዕሚ ደስ ዓይነታ ዘታለለቶ ራሄል እንትርኢ ገጹ ትክ መሲሉ ብሕሱም ጽልኢት ስኑ ይነኽሰላ። እዚ ዝተዓዘበት ራሄል ንኣቤል ከም ዝበለቶ፣ ኣቤል ኣባይ ቂም ይኹን ጽልኣት ኣይትቋጽር፣ እኳ ደኣስ ክተምስግነኒ እዩ ዝግብአካ። ምኽንያቱ ኣነ ናይ ፈጣሪ ልእኽቲ እየ። እንተነኣሰ ካብ ዘይምንባር ናብ ምንባር ኣምጺአካ። ድሕሪ ሕዚ ምስ ምምሳል ዘይኮነስ ዓርስኻ ኮይንካ ምስ ሓቂ ተቓለስ። ብፍቕሪ እመን። ፍቕሪ እንተሃልዩ ብፈጣሪ ሓይልን ፍቓድን ኩሉ ብግዚኡ ይኸውን እዩ። ጥራሕ ጸሎት በለቶ። ኣቤል ንብዙሕ ሰዓታት ምንም ክዛረብ ኣይከኣለን። ስድራ ሳባ እውን እዚ ምስ በሉ፣ ንሕና ባኻ ምንም ቂም ኣይሓዝናን፣ ይቕረ ኢልናልካ ኢና ኢሎም ምስ ክልቲኦም የዕረኽቱ ኣብኡ ገዲፎምዎ ወፂኦም ከዱ። ኣቤል ድሕሪ እዛ መዓልቲ ኩሉ ነገራት ንጎኒ ገዲፉ ርእሱ ኣድኒኑ ንፍቕርን ሓቅን ክነብር ወሲኑ ጉዕዝኡ ጀመረ።